ኣብዚኣ ኣብነት እዚኣ እዚ እቲ ቱፋሕ እዩ፣ እዚኣ እታ ኮሚደረ እያ። ንሕና እታ ቋንቋ ንመሃራ። Das ist der Apfel, das ist die Tomate, wir lernen die Sprache. ኣብ ዘይውሱን ኣርቲክል፣ ኣብ ውሱን ኣርቲክል፣ እዚኣ እታ ኮሚደረ እያ ወይ ከዓኒ እዚ እቲ ቱፋሕ እዩ ወይ ከዓኒ እዚኣ እታ ንምሃራ ቋንቋ እያ ንብል ኣለና ማለት እዩ። ብዛዕባ ሓደ ውሱን ዝኾነ ነገር ወይ ከዓኒ ብዛዕባ ሓንቲ ቱፋሕን ብዛዕባ ሓንቲ ኮሚደረን ብዛዕባ እታ ንሕና ንምሃራ ዘለና ቋንቋ ንዛረብ ኣለና። እዚኦም der፣ die፣ das ኣብ ቋንቋ ጀርመን ኣርቲክል ይበሃሉ። ብቋንቋ ትግርኛ ከዓኒ ክልተ ኣለውና። እቲ፣ እታ ይበሃሉ ማለት እዩ። Deutsch mit Amir lernen. ሰላም ዝኸበርኩም ተኸታተልቲ፣ እንኳዕ ብደሓን መጻኹም። ናይ ሎማዓንቲ ርእስትና ከም ትሪእዎ ዘለኹም ኣርቲክል ወይ ድማ ኣመልካቲ ስም ክኸውን እዩ። ከምቲ ኣብ መጀመርያ መእተዊ ትምህርትና ዝረኣናዮ፣ ኣብቶም 10 ዓይነት ቃላት ስም ዝበሃል ንህይወታውያንን ዘይህይወታውያንን ዝገልጽ ሓደ መግለጺ ስም እዩ። ንዕኡ ድማ ኣብ ቋንቋ ጀርመን ኣርቲክል ኣለዎ። እቲ ኣርቲክል ኣብ ሰለስተ ይኽፈል፣ ውሱን፣ ካልኣይ ከዓኒ ዘይውሱን፣ ሳልሳይ ከዓኒ ኣሉታዊ ወይ ከዓኒ ኔጋቲቭ ንብሎ ማለት እዩ። Bestimmte፣ unbestimmte und Negativartikel ተባሂሎም ይጥቀሱ። እቲ ፍልልዮም፣ እቲ ውሱን ብዛዕባ ሓደ ውሱን ነገር ይገልጽ። ንኣብነት እቲ ሰብኣይ ይዛረብ ኣሎ። ኣየናይ ሰብኣይ? ሓደ ክንገልጾ ንኽእል ዓይነት ሰብ እዩ፣ ሓደ ውሱን ሰብ እዩ። ሓደ ሰብኣይ ይዛረብ ኣሎ። ሰብ ዝዛረብ ዘሎ ብዛዕባኡ ንሕና ንፈልጦ ነገር የለን። ሓደ ሰብ ይዛረብ ከም ዘሎ ግን ፈሊጥና ኣለና። እቲ ሰብኣይ ኣይዛረብን እዩ ዘሎ ወይ ከዓ እቲ ዘይዛረብ ዘሎ ሰብኣይ ሓደ ኣሉታዊ ወይ ከዓ ኣይፋል ወይ ከዓ ኣይኮነን ንምባል ንጥቀመሉ ኣርቲክል ማለት እዩ። ኣብ ውሱን እንድሕር ደኣ ክንዛረብ ኮይና ሰለስተ ኣርቲክል ኣለውና። Der፣ die፣ das። እዚኦም እቲ፣ እታ። Der ማለት እቲ ንተባዕታዊ ጾታ ንጥቀመሉ፣ die ማለት እታ ንኣንስታዊ ጾታ ንጥቀመሉ፣ das ከዓኒ ኣብ እንግሊሽ it ንብሎ ንሓደ ህይወት ዘይብሉ ነገር ጥቀመሉ። ኣብ ጀርመን ግን ከም ኖይትራል ኣብ ተባዕታይን ኣንስታውን ጾታ ይኣትዩ ወይ ከዓ ሓንሳብ ሓንሳብ ኣብ ነገራት ይመጽእ እዩ፣ ፍሉጥ ግን ኣይኮነን ማለት እዩ። እንድሕር ደኣኒ ኣብ ናይ ውሱን ወይ ከዓ bestimmte ኣርቲክል ኣብነት ክንርኢ ኮይና፣ ከም ኣብነት das ist der Apfel፣ das ist der Apfel። እዚ እቲ ቱፋሕ እዩ። ኣየነይቲ ቱፋሕ? እቲ ዓንተቦይ ርኢናዮ ዝነበርና ይኹን ገዛ ሓሲብና ዝነበርና። Das ist die Tomate። እዚኣ እታ ኮሚደረ እያ። ኣየነይቲ ኮሚደረ? እታ ዓንተቦይ ኣበይ ደኣ ጠፊኣ ወይ ከዓ ኣበይ ደኣ ኣላ ኢለ ዝደልያ ዝነበርኩ። Wir lernen die Sprache። እቲ ቋንቋ ንምሃር ኣለና። ኣየነይቲ ቋንቋ? እታ ቋንቋ ጀርመን ወይ ከዓ እታ ቋንቋ ፈረንሳ። ብዛዕባ ሓንቲ ውስንቲ ቋንቋ ንዛረብ ኣለና ማለት እዩ። እዚ እቲ ቱፋሕ እዩ። እዚኣ እታ ኮሚደረ እያ። ንሕና እታ ቋንቋ ንምሃራ። እቲ ቱፋሕ፣ እታ ኮሚደረ፣ ብዛዕባ ሓደ ፍሉጥ ውሱን ዝኾነ ቱፋሕን ሓንቲ ውስንቲ ዝኾነት ኮሚደረን ሓንቲ ውስንቲ ዝኾነት ቋንቋን ንዛረብ ኣለና ማለት እዩ። Unbestimmt ክንብል እንከለና ግን ሓደ ein፣ eine፣ ein ኣብ ቋንቋ ጀርመን ein ነቲ der ይውክል፣ eine ነታ die ትውክል። እታ ካልኣይቲ ናይ መወዳእታ ሳልሰይቲ ዘላ ein ከዓኒ ን das ትውክል ማለት እዩ። ኦኬ፣ eine ማለት ሕጂ ንኣንስታዊ ጾታ ንጥቀመሉ ማለት እዩ። e ክትኣትዋ ከላ እዚኣ ብሰማያዊ ሕብሪ ተለኽያ ዘላ ማለት እዩ። ትርጉሙ ሓደ፣ ሓንቲ፣ ሓደ ይኸውን ኣሎ ማለት እዩ። ኣብ ኣብነት ክንመጽእ እንከለና das ist ein Apfel፣ እዚኣ ሓንቲ ቱፋሕ እያ። ኣየነይቲ ቱፋሕ? ዝኾነት ቱፋሕ እያ። ውስንቲ ኣይኮነትን ከምታ ናይ ዓንተቦይ። Das ist eine Tomate፣ እዚኣ ሓንቲ ኮሚደረ እያ። ኣየነይቲ ኮሚደረ? ዝኾነ ዓይነት ኮሚደረ ክትከውን ትኽእል እያ። Wir lernen eine Sprache፣ ንሕና ቋንቋ ንምሃር ኣላ። ኣየነይቲ ቋንቋ? ዝኾነ ዓይነት ቋንቋ ክኸውን ይኽእል እዩ። ኦኬ፣ እዚ ሓደ ቱፋሕ እዩ። እዚኣ ሓንቲ ኮሚደረ እያ። ንሕና ሓንቲ ቋንቋ ንምሃር ብዛዕባ ሓደ ዘይተወሰነ ነገር ንዛረብ ኣለና ማለት እዩ። ኣብ ቋንቋ ጀርመን ኣርቲክል ኔጋቲቭ ኣሎ። ንሱ ከዓኒ ኣይፋል ንምባል ንጥቀመሉ፣ ኣሉታዊ ወይ ከዓ ኔጋቲቭ። Kein ይበሃል ወይ ከዓኒ ኣብ die ክንመጽእ ከለና keine ንብሎ ማለት እዩ። Das ist kein Apfel። ዓንተቦይ እዚኣ ሓንቲ ቱፋሕ ኢልናያ ነርና፣ ein Apfel። ሕጂ ከዓ ኣፕል ኣይኮነትን ንብል ኣለና፣ ኣይፋል ንብል ኣለና። Das ist kein Apfel፣ እዚኣ ቱፋሕ ኣይኮነትን። እዚኣ ኮሚደረ ኣይኮነትን። Das ist keine Tomate። Wir lernen keine Sprache። እዚኣ ኮሚደረ ኣይኮነትን፣ ንሕና ቋንቋ ኣይኮንናን ንምሃር ዘለና፣ ኣይፋል ንብል ኣለና ማለት እዩ። ብበሽቲምትን ኡንበሽቲምትን ጌርና እወ ንብል፣ ሓደ ኮሚደረ እዩ ወይ ከዓ እቲ ኮሚደረ ንብሎ። ብኡንበሽቲምት፣ ብኔጋቲቭ ጌርና ከዓ ኣይፋል ንብል፣ ኣይኮነን፣ ኮሚደረ ኣይኮነን፣ ሰብ ኣይኮነን፣ ወዲ ኣይኮነን፣ ዓቢ ኣይኮነን ንብል ማለት እዩ። ብድሕሪኡ ኣብ ፕሉራል ኣብ ኔጋቲቭ ኣርቲክል ኣይመፅእን እዩ። Das sind ኢልና ንኣብነት ሓንቲ ቱፋሕ ኣፕል፣ ብዙሓት ቱፋሓት ከዓኒ ኤፕል ንብለን። Das sind eine Äpfel ኣይበሃልን እዩ። Das sind Äpfel ኢና ንብል። ኣርቲክል ኣይኣትውን እዩ ኣብ ቋንቋ ጀርመን። ፕሉራል ክኸውን እንከሎ ኣርቲክል ኣይኣትዎን እዩ። ኣብቲ በሽቲምት ይኹን ወላ ኡንበሽቲምት ኣርቲክል ኣይኣትዎን እዩ። ናይ ኣርቲክል ኣብ ታእሽሙ ክነምፅእ ከለና ኡንበሽቲምት ኣርቲክል ኣይኣትዎን እዩ። በሽቲምት ግን ይመፅእ እዩ። ኦኬ፣ ዲ ይወስድ። ኡንበሽቲምት ግን ኣይኣትዎን እዩ። ኦኬ፣ እምበኣርከስ ከም መደምደምታ ኣብ ቋንቋ ጀርመን ኣርቲክል ንሓደ ስም ይገልፅ። እዚ ከዓ እንታይ እዩ? Der, die, das፣ ሓደ ሰብኣይ፣ ሓንቲ ሰበይቲ ኢልና ክስታይ ንገብሮ ማለት እዩ። Das ist die Frau፣ እዚኣ እታ ሰበይቲ እያ። ኣየነይቲ ሰበይቲ? እታ ትማሊ ደው ኢላ ነይራ ዝበልኩኻ ውስንቲ ኮይና ኣላ። ብዛዕባ ሓንቲ ደው ኢላ ዝነበረት ሰብ፣ ቅድሚ ሕጂ ብዛዕባ ተዛሪብና ንፈልጥ ሰብ ንዛረብ ኣለና። Das ist eine Frau፣ እዚኣ ሓንቲ ሰበይቲ እያ። ኣየነይቲ ሰበይቲ? እንደ እዚኣ ሓንቲ ሰበይቲ እያ ኣብዚ ጸኒሓትኒ። ቅድሚ ሕጂ ብዛዕባ እዛ ሰበይቲ እዚኣ ንፈልጦ ነገር ኣይነበረን ማለት እዩ። እዚ እዩ እቲ በሽትምት ወይ ኡንበሽትምት ውሱን ዘይውሱን ዝገብሮ ማለት እዩ። ኣብ ቋንቋ ትግርኛ ክልተ ኣርቲክል ኣለውና፣ እቲ፣ እታ። ኣብ ቋንቋ ጀርመን ከዓኒ ሰለስተ ኣርቲክል ኣለውና፣ der፣ die፣ das። ካልኦት ክትመሃርዎም ትደልዩ ኣርእስቲ እንተለዉ ኮመንት ክትጽሕፍዎም ትኽእሉ ኢኹም። በዚ ትገብርዎ ዘለኹም ምክትታል ብልቢ እንዳመስገንኩ፣ ቋንቋ ጀርመን ኣብ ሃገረ ሱዳን ወይ እውን ኦንላይን ክትመሃሩ ትደልዩ በዚ ብታሕቲ ተዋሂቡና ዘሎ ኢሜይል፣ ቁጽሪ ቴሌፎን ናይ ሱዳን ወይ እውን ብዋትስኣፕ ክትረኽቡና ትኽእሉ ኢኹም። በቲ ትገብርዎ ዘለኹም ደገፍ እንዳመስገንኩ፣ ቪድዮ ከየንውሓልኩም፣ ሰናይ ናይ ትምህርቲ ግዜ። ቻው።